ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? መደብና ንጅምር ኣለና። ሎሚ እውን ከምቲ ልሙድ ዝተፈላለየ ሕቶታት ኣዳሊና ኣለና። ብቁፅሪ ቴሌፎን 12 24 74 ብምድዋል ሕቶታት ክትሕተቱ ትኽእሉ ኢኹም ማለት እዩ። ድሮ ናይ ተዓዘብቲ ፃውዒት ኣለና። ሄሎ፣ መን ክብል? ሄሎ። መርሓባ። ሄሎ፣ ስዒድ ይበሃል፣ ስዒድ። ኣራይ ስዒድ፣ እታ ቴሌቪዥን ኣትሕት ኣብላ ስዒድ። ኮይስ፣ መርሓባ። ኣራይ፣ ቴሌቪዥን ዓው ኢላ ኣላ። ካበይ ትድውል ኣለኻ ስዒድ? ኣነ ካብ ኣቦሎ፣ ካብ ሕመድ ደቤላ ሳሕል እየ። ኣቦሎ ሕመድ ደቤላ? እወ። ኣቦሎ ከባቢ ናቕፋ እዩ ማለት እዩ? እወ፣ ካብ ኣግራዕ እየ ተላዒለ ዘለኹ ሎሚ። ካብ ኣግራዕ ተላዒልካ ነዛ መደብ? እወ። ኣግራዕን ናቕፋን ክንደይ ኪሎ ሜትር ድዩ? 42 ኪሎ ሜትር እዩ። እሞ ኣብ ኣግራዕ እቲ ኮኔክሽን ጽቡቕ ኣይኮነን ማለት ድዩ? ኮኔክሽን የይብሉን። ኣብቲ በዓል መንደዓት፣ በዓል ዓንቀር ጸላም ገለ ጎቦታት ደይብካ ኢኻ ትራኸብ። ኣበይ ኣለኻ ሕጂ ስኻ? ኣብ ዓንቀር ጸላም? ላላ፣ ሕመድ ደቤላ ኣለኹ ላዕሊ ኣቦሎ። ኦራይት፣ ሓራይ። ቴሌቪዥን ዳ ክንሰምዕ ጸኒሕና እሞ ቴሌቪዥን ኣለካ ማለት እዩ። ሕጂ ኣብቲ እንዳ ሓካይም እየ መጽየ ዘለኹ ኣቦሎ። እምበር ኣብ ጎቦ እየ ነይረ። እንዳ ሓኻይም ኣብቲ ሕክምናስ ኣለዎም ሶላር ማለት እዩ። እወ። ሓራይ፣ ብዙሕ ነመስግነካ፣ ትዕድል ጌርካ ቴሌፎን ረኺብካዮ። ሓራይ፣ ስዒድ፣ ኣብ ሕቶታት ክንኣቱ ኢና። መርሓባ። ኣብ ሕቶ ናብ ቀዳማይ ደረጃ ካብ ቁፅሪ 1 ክሳብ ቁፅሪ 10 ምረፅ። ኣይ ቁፅሪ ክንደይ ክገብረልካ? ቁፅሪ 3። ቁፅሪ 3። እንታይ ኢኻ? ተምሃራይ ዲኻ? ሰራሕተኛ ዲኻ? እንታይ ኢኻ? ኣነ ወተሃደር እየ፣ ወተሃደር። ወተሃደር ኣብ ሃገራዊ ኣገልግሎት? እወ። ጽቡቕ። ኣራይ። በል፣ ደሓን እያ፣ እታ ሕቶ እውን ብዙሕ ብርትዕቲ ኣይኮነትን በጺሓትካ ዘላ ስዒድ። መርሓባ። ኣራይ። ኣቦሎ እንታይ ማለት እዩ ቅድም እሞ? ኣብ ብልጫ ዶ ትኣቱ እያ እዚኣ? ኣቦሎ ኣነ ጋሻ ናይታ ዓዲ ስለ ዝኾንኩ ብዙሕ ኣይፈልጣን እየ፣ ሓቂ ይሓይሽ። ኣብኡ ተመዲብካ ኢኻ ትሰርሕ? እወ። እወ፣ እንተሊኻ ግን ክትፈልጦ ክትክእል ኣለካ። ኣብቲ ዘለኻዮ ቦታ ሲ ምፍላጥ ጽቡቕ እዩ እሞ ደሓን ኣብ ሕቶና በል ክንኣቱ። ኮይስ። ኣራይ። ወቲ እቲ ከባቢ መሲልካ ነርካ ኢኻ፣ ናብ ሕቶ ንኣቱ ኣለና። ካብዞም ዝስዕቡ እንስሳታት ዘገዳም ኣብ ኤርትራን ጅቡትን ኢትዮጵያን ጥራይ ይርከብ። ሀ ዘራፍ፣ ለ ኣድጊ በረኻ፣ ሐ ሓርማዝ፣ መ ገመል። ኣሂንቲ ድገመለይ እስኪ። ሓራይ፣ እቶም ሓካይም ኣለዉ ድዮም ምሳኻ ሕግዙኻ ድዮም? ምሸ ሓደ ክልተ፣ መርሓብ። መርሓብ። ካብዞም ዝስዕቡ እንስሳታት ዘገዳም ኣብ ኤርትራ፣ ጅቡትን ኢትዮጵያን ጥራይ ይርከብ። ሀ ዘራፍ፣ ለ ኣድጊ በረኻ፣ ሐ ሓርማዝ፣ መ ገመል። ሕጂ ምርጫ ስለ ዝኾነት ከይትህወኽ ርግእ ኢልካ መልስ። ከይትህወኽ። ሄ፣ ሄ። ሀ ዘራፍ እዩ? ኣብ ኤርትራ እኳ የለ፣ የለ። እወ፣ እወ። እወ፣ እወ፣ ሓካይም ኣይሓገዙኻን። እታ መልሲ ንርኣያ እስከ። ሀ ኢልካ ኣለኻ እስኻ። ዘራፍ ኢኻ ኢልካ። እታ ቅንዕቲ መልሲ ኣድጊ በረኻ እያ፣ ስዒድ። ምርጫ ርግእ ኢልካ ፈትን ኢልናካ፣ ካብ ርሑቕ ቦታ ተጓዒዝካ ኢኻ ሎሚ ናብዚ መደብና ኣቲኻ ነርካ፣ ግን ዕድል ኣይገበርካን። ምርጫ እያ ነይራ፣ ርግእ ኢልካ መልስ ከኣ ኢለካ፣ ዋላ እውን ቁሩብ ምሓገዝኩኻ ነይረ፣ ግን ተሃዊኽካ ኣብታ መልሲ ኣቲኻ። ብዝኾነ ኣብ ካልእ ግዜ ተስፋ ገብር፣ ካብ ከባቢ ኣግራዕ። ስዒድ፣ ስለቲ ምክትታልካ ነመስግን። ናብ ካልእ ቴሌፎን ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። መን ክብል? ከመይ ውዒሎም? ደሓን ዶ ውዒሎም? ኣልሓምዱሊላህ፣ ጽቡቕ። መን ክብል? ዮናስ እበሃል። ዮናስ ካበይ? ካብ መንደፈራ። ካብ መንደፈራ። ኣራይ ዮናስ። ከመይ ኣሎ ክራማት መንደፈራን ከባቢኣን? ክራማት ደሓን እዩ። ብርቱዕ ማይ ከማን ክወቅዕ ጸኒሑ ኣጋጣሚ ኣቐድም ኣቢሉ። ደሓን እዩ ተልካ እኳ ኣብ መዐቀኒ ውሑድ እዩ ማለት እዩ። ኖ፣ ኖ። ኣብቲ ጽቡቕ እዩ። ዕግበት ስለ ዘይንገብር ኢና ንሕና ደኣ እምበር። ኖ፣ ኖ፣ ደሓን እዩ ስለ ዝበልካኒ፣ ደሓን እዩ ተልካስ ጽቡቕ እዩ ዘሎ። ኣስመራ ከ ደሓን ድዩ ዘሎ? ጽቡቕ ኣሎ። ደሓን እዩ። ኣስመራ ደሓን ንብል ሕጂ፣ ምኽንያቱ ሕጂ ጀሚሩ ኣስመራ። ኣራይ ቁጽሪ 3 ኢልካኒ? ኖ፣ ኖ። ቁጽሪ 3 ቀዲማ ተሓተት እያ። ቁጽሪ 8። ቁጽሪ 8። ኣይመረጽካን ጸኒሕካ? ኣይመረጽኩን። ከታተለኒ ኢኻ ዘለኻ ማለት እዩ፣ እታ ቀዲማ ተሓተተት። ሓራይ ኣስተውዕል፣ እዛ ሕቶ እዚኣ ቁሩብ ምሕሳብ ተድልያ፣ ህወኽ ኣይትበል ኢኻ። ናብታ ሕቶ ክንከይድ ኢና ዮናስ። ሰብ ብያታ፣ እኽሊ ብገበታ እንታይ ማለት እዩ? እስከ ድገመለይ ሕቶ። ሰብ ብያታ እኽሊ ብገበታ እንታይ ማለት እዩ? ብያታ እኽሊ ብገበታ። ኣብርሃልና፣ ነዚኣስ እንታይ ማለት እያ? ቀላል እያ። ዮናስ። ኣረ፣ ይሓትት ኣለኹ ሓንሳብ። እንታይ ክሕግዘካ? ሕጂ ኩሉ ሲ ዝምልከቶን ዝግብኦን ብልክዕ ምዕቃንን፣ ዝግብኦ ምሃብን በቲ ዝመስሎ ምኻድን ድማ። ኣይ፣ ኣይቀረብካያ እኳ። እዋ፣ እሞ ኣረ። ቅዱስ ትሕግዝ። ሰብ ብያታ እኽሊ ብገበታ እንታይ ማለት እዩ? ሕጂ ሰብ ብያታ ኢልና ኣለና፣ እኽሊ ኸዓ እዋ። ብገበታ። ነዚኣ እንዶ ተንትና። ኣሃ፣ ሰብ መነባብርኡ ብያታን በቲ ዝነበረ ባህሉን ኣገባቡን ዝኸይድ። እኽሊ ድማ እቲ ንዑ ዝዕቅኖ መለክዒ ማለት እዩ። ብሓፈሻ ሲ ኩሉ ነገር ኣብ ቦትኡን ኣብ ግዜኡን ወይ ድማ ኣብ ቦትኡን ኣብ ከባቢኡን ልክዕ መዐቀንን ናቱ ባህርያቱን ምስሉን ማለት እዩ። ኣይቀረብካያን ከማን። ቁሩብ ትጅምራ እሞ መሊስካ ትወፅእ ከዓ ትህውትት ኣለኻ ናብ ካልእ ትኸይድ። ቃል ብቓል ኢልና እሞ ትርጉማ? ተርጉማ እስኪ ቃል ብቓላ። ኣረ ሰብ ብያታ ክንብል ከለና ንሓደ ሰብ በቲ ባህሉን መንነቱን ልምዱን ክኸይድ ወይ ድማ ክርአ እንከሎ ወይ ክንሪኦ ከለና እዩ። እኽሊ ድማ በቲ ናቱ መስፈር፣ በቲ ገበታ ናቱ ማለት እዩ። በቃ ብሓፈሻ ሲ ብባህልን ብልምድን ክስፈር እንከሎ ወይ ድማ ክዕቀንን ክርአ እንከሎ ማለት እዩ። እንታይ ይብርሃልና እዚ ሕጂ? ኣረኣእያ ናይ ሓደ ሰብ ኣረኣእዩን ባህሉን፣ ኣካየድኡን ብሓፈሻ እቲ ዝነበሮን ዘሎን ድማ የርእየና ማለት እዩ። ድሒሩ ሓጋዚ ረኺብካ ኣለኻ ማለት እዩ። ቅኑዕ መልሲ ረኺብካ ኣለኻ። እታ መብርሂት ብሓባር ክንሪኣ ኢና። ከምዛ ክትብላ ዝጸናሕካ እያ ናብታ መብርሂት ክንኣቱ። እኽሊ ብገበታ ይልካዕ፣ ሰብ ከኣ ብያትኡ ይልካዕ። እታ መልሲ ክንሪኣ። ሰብ፣ እቲ እኽሊ ብገበታ እዩ ዝልካዕ፣ እዋ። ሰብ ከኣ ብያትኡ። እሺ። እዋ፣ እዚኣ እታ ቅንዕቲ መልሲ ማለት እዩ። ስለዚ፣ ናብ ካልኣይ ደረጃ ሓሊፍካ ኣለኻ። እሺ፣ ሓራይ። ኣራይ፣ ናብ ካልኣይ ደረጃ ንኺድ። ናይ 220 እዩ። እታ ኣገባብ ናይዛ ጸወታ ትፈልጣ ኢኻ ምሽ? እዋ፣ ተረዲኣትኒ እንዳ። እሞ ትቕጽል ዲኻ ወይስ ከመይ? ንቐጽል፣ ንቐጽል። ንቐጽል። ሓራይ፣ እሺ፣ ቁጽሪ ክንደይ ክንገብረልካ? ቁጽሪ 4። ቁጽሪ 4። ሕራይ፣ ናብ ቁጽሪ 4 ሰጊርና ኣለና። እሺ። ሓደ ሰብ ብHIV ምስ ተለኽፈ ኣብ መበል ክንደይ ግዜ እዩ ኤድስ ዘማዕብል? እስከ ሓንሳብ። እወ፣ ሓደ ሰብ ብHIV ምስ ተለኽፈ ኣብ መበል ክንደይ ግዜ እዩ ኤድስ ዘማዕብል? ኣጆኻ። ሕጂ ብልክዕ እቲ ግዜ ድዩ ወላ እቲ ምስ ሓመመ ኢለ ክገልጸልካ? እታ ሕቶ ተረዲኣትካ ኣላ ምሽ? እወ፣ ሓደ ሰብሲ ካብ HIV ናብ ኤድስ መዓስ እዩ? ኖ፣ ኖ። ማለት ሰግድ ብለ። HIV ምስ ተለኽፈ እወ። ናብ ኤድስ ይምዕብል። እወ። ኣብ መበል ክንደይ ግዜ እዩ ኤድስ ክማዕብል ዝኽእል ወይ ዝምዕብል? ሕጂ ብልክዕ ግዜ ክነግረካ ኣለኒ ማለት እዩ። እወ፣ ደሓን ረኣያ እንዶ፣ እተን ምርጫ ስለ ዘይኮነት ፈትን እሞ፣ ኣነ እውን ቁሩብ እንዳደፋእኩ ክሕግዘካ እየ። ኦኬ፣ እሞ ሕጂ፣ ሓደ ሰብ ናብ HIV ኤድስ ማዕቢሉ ክንብል፣ ናብ ኤድስ ማዕቢሉ ክንብል ከለና፣ እቶም ሕማማት፣ ንኣብነት እቶም ብጎኒ መፂኦም ኣጥቃዕቲ ሕማማት ንብሎም፣ ንሶም ክወርሩ እንከለዉ እንድዩ። ስለዚ ቃል ብቓሉ እቲ ሰብ ኣብ ናቱ ዓቕምን ተፃዋርነትን ፕላስ ናይ መድሃኒት ኣብ ግምት እቲና፣ እዋ። HIV ኤድስ ኣብቲ ናቱ ምክልኻል ዓቕሚ ግምት እቲና ማለት እዩ። ናብ ኤድስ ዝሰግር። እዋ፣ ኣብ ክንደይ ግዜ እሞ? ልክዕ እሞ ግዜ ክጠቕሰልካ ኣለኒ ማለት ግድን። እዋ፣ ካብ ክንድዚ ክሳዕ ክንድዚ በለኒ። ኦኬ፣ ሓራይ በል፣ ግዜ ሃበና ሓንሳብ እሞ። እንተይተጋገስ ካብ 2 ዓመት ናስ። 2 ዓመት ብHIV ክጸንሕ ይኽእል እዩ። ኣረ። ካብ 2 ዓመት ንደሓር ዘሎ ግን ናብ ኤድስ ናይ ምምዕባል ዓቕሙ ኣለዎ ማለት እዩ። 2 ዓመት እያ ሕጂ እታ ቁጽሪ ትህበኒ ዘለኻ ንስኻ ማለት እዩ። ብልክዕ እስከ ክርእየልካ እሞ ሓንሳብ ወይ ክሓትት እሞ። ክንደይ ክበካ ግዜ? ግዜ ክንደይ ክበካ? ካብ 3 ስጋብ 20 ዓመት ክጸንሕ ይኽእል እዩ። ካብ 3 ዓመት ክሳብ 20 ዓመት። እዋ፣ ድሕሪኡ ወላ ኤች ኣይ ቪ ክሰግር ይኽእል። ግን እዚ ኣብቲ ናቱ ዓቕሚ ናይ ምክልኻል ኣብ ግምት ሒዝና ካብ 3 ስጋብ 20 ናብ ኤድስ ክሰግር ይኽእል እዩ። ወሓደት ናይ ምክልኻል ዓቕሙ። እዋ። እታ ግዜ ግን ኣይቀረብካያን ኣለኻ ግዜ ሲ። ሓንቲ ናይ መወዳእታ ዕድል ክበካ። ሓንቲ ናይ መወዳእታ ዕድል? እዋ። እሞ እስከ ሓንሳብ ክሓትት። ግዜ ኣብ ግምት እንዳእተኻ። ግዜ ዶ ክበካ? ኣራይ። ክንደይ ክበካ? 10 ሰከንድ፣ 20? 20 ሰከንድ ወላ ሃበን ዳሕን። 20 ሰከንድ ክበካ? እዋ። ኣራይ፣ 20 ሰከንድ ጀሚራ ኣላ፣ ካብ ሕጂ ጀሚርካ። እሺ። ኣራይ። 19፣ 18፣ እታ ግዜ እንዳኸደትካ፣ 16፣ 15። ካብ 6 ሰሙን። 6 ሰሙን? እዋ። ኣይኮነትን። እታ ግዜ እውን ኣኺላ እያ። ናብ ሽዱሽተ፣ ሓሙሽተ፣ ኣርባዕተ። እሞ ክልተ ካብ ኣርባዕተ እንዳሓር። ናብ ኣርባዕተ እንዳሓር። እተን ካብ 4 ሰሙን እንዳሓር። እተን ቁፅሪ ኩለን በፂሕካየን ዲኻ? ካብ 6 ወርሒ ክሳብ 10 ዓመት እያ እታ ቅንዕቲ መልሲ። ዮናስ። ኦኬ፣ ኣራይ። ኣራይ፣ ዮናስ ካብ መንደፈራ ነመስግነካ፣ የቐኒልና። ዝኸበርኩም ተኸታተልቲ መደብ መልሲ ኣብ መስመር፣ ምስ መደብ መልሲ ኣብ መስመር ኢኹም ዘለኹም። ብቁፅሪ ቴሌፎን 12 24 74 እናደወልኩም ሕቶታት ኣዳሊና ስለ ዘለና ክትሕተቱ ትኽእሉ ኢኹም። ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ምሳና ጽንሑ። ምስ መደብ መልሲ ኣብ መስመር ኢኹም ዘለኹም ክቡራትን ክቡራንን ተኸታተልቲ መደብና ተመሊስና ኣለና። ብቁፅሪ ቴሌፎን 12 24 74 ብምድዋል ንሎሚ ቀዳም ተዳልዩ ዘሎ ሕቶታት ነቕርብ ድልዋት ኢና ዘለና። ናይ ተዓዘብቲ ቴሌፎን እውን መፂና ኣሎ። ሃሎ፣ መልሲ ኣብ መስመር። ሰላም። ሰላም ስሌማን። መርሓባ፣ መን ክብል? ዮሴፍ። ካበይ? ዮሴፍ ካብ ኣስመራ። ኣራይ፣ ካበይ ከባቢ ኣስመራ? ገዛ ባንዳ። ገዛ ባንዳ። ሓራይ ዮሴፍ። እሞ ናብተን ሕቶታት ኣዳሊናየን ዘለና ክንኣቱ። ኣራይ፣ ቁፅሪ ክንደይ? ክንደይ ኣሎ ቁፅሪ? ካብ ቁፅሪ 1 ክሳብ ቁፅሪ 10 ኣለካ። ኦኬ፣ ቁፅሪ 2። ቁፅሪ 2። ኣራይ። ኣራይ። ደሓን ዲኻ? ጂኦግራፊ ናይ ኤርትራ ፅቡቅ ትፈልጦ ዶ? እዋ፣ ደሓን ኢና ንፍትን። ኣራይ፣ ሓራይ። እሞ ናብታ ሕቶ ንኺድ። ኣራይ። እሺ። ኣብ ዞባ ደቡብ ዝበረኸ እምባ እንታይ ይበሃል? እምባ ሶይራ። እምባ ሶይራ። ቁኑዕ መልሲ ረኺብካ ኣለኻ ዮሴፍ። ክንደይ ክኸውን ይኸውን ብራኽ እዩ? ከባቢ 3000ን ገለ መለን ከይከውን። ገለ መለን? ኣይ፣ እዎ፣ ኣፕሮክሲሜትሊ 3000ን። 3018 ሜትርስ። እዎ። 3018 ሜትርስ እዩ። ኦኬ። ኣራይ 110 ኣውሒስካ ኣለኻ። ከመይ ኢኻ? ትቕጽል ዶ ዋላ ኣኽለካ? እዎ፣ ክንቅጽል ኢና። ክትቅጽሉ ኢኹም። ክንደይ ዲኹም ዘለኹም? እዋ፣ ፋሚሊ ሙሉእ ኣለና። እንታይ ትብል ኣለኻ? እዋ፣ ስድራ ማለት በቃ ንመልሲ መስመር ተገዲማ ኣላ። እሞ ትወስድዋ ኣለኩም ሎሚ እዛ ብልጫ ሳዕ ሕጂ። ክንወሳ ኢና፣ ምስ ሙሉእ ፈኸራ እዩ ዘሎ። ኣራይ። ፈኸራስ እኒአ በላ ብምፍካር። ኦ፣ ማለትሲ ምስ ሙሉእ ኒሕ ክብል እየ። በቃ፣ ሙሉእ ኒሕ ጽቡቕ። ኦ። ኣራይ፣ ንኸይድ ናብ ካልኣይ ደረጃ ሕቶታት። ቁጽሪ ክንደይ ይገበረልካ? ኣራይ። ቁጽሪ 4 ተሓቲታ እንድያ። ኣራይ። ክልተ ዶ ክንወሳ? ክልተ ዶ ትወስድዋ? ብሓባር ኢኹም ፋሚሊ ምልእቲ? ኣራይ፣ እዋ። ኣራይ፣ ቦታታትካ እዩ ዝበጽሓካ ዘሎ ክገርመካ። እምባሴራ መሊስካ ኣለኻ። እዚኣ እውን ዳርጋ ምስ ቦታታት ምትእስሳር ኣለዋ። ኣስተውዕል፣ ምርጫ እያ ግን እዚኣ ሓንቲ እያ ትዕድል ማለት እዩ፣ ከይትጋገይ። ኣራይ። ንኸይድ ናብታ ሕቶ። ካብዞም ዝስዕቡ ቦታታት ኤርትራ ኣብ ምብራቓዊ መታሕት ዘይርከብ ኣየናይ እዩ? ሀ ኣፋምቦ፣ ለ ማህሚመት፣ ሐ መንሱራ፣ መ ደማስ። ኣርባዕቲአን እተን ዓድታት ትፈልጠን እንተኾንካ ኣይክትጠፍእን እያ። ኩለን ይርከብ እየ። ምብራቓዊ መታሕት ኢልካኒ? ካብዞም ዝስዕቡ ቦታታት ኤርትራ ኣብ ምብራቓዊ መታሕት ዘይርከብ ኣየናይ እዩ? መንሱራ ዶ ትኸውን? ዶ ትኸውን? ኖ፣ ኖ፣ መንሱራ፣ መንሱራ ደሓን፣ ሹር። ሹር፣ መንሱራ እያ። ኣፋምቦ በይዲ? ከባቢ ዓሰብ ኢለን ዶ ባባ? ማህሚመት ከ? ኣነ እኮ ይፈልጠን እየ። ማህሚመት ግን ኣብዚ ሳሕል እዩ። ሳሕል እዩ። መንሱራ ከ? መንሱራ ከዓ ጥቓ ቁርደት። ጥቓ ቁርደት። ደማስ ከ? ደማስ ከማን ጥቓ ባጽዕ። ጥቓ ባጽዕ ኢለን ዶ? ጥቓ ጋሕቴላይ። ኣይፈልጠን እየ። ፋዘር እዩ ዝነግረኒ ዘሎ። ጥቓ ጋሕቴላይ። እዋ። ደማስ፣ ሓራይ። ቅኑዕ መልሲ ረኺብካ ኣለኻ ዮሴፍ። ዋው፣ መንሱራ። ኣራይ፣ 330 በጺሕኩም ኣለኹም ስድራ። ጽቡቕ። ይኣኽለኩም ዶ ትቕጽሉ? ክንቅጽል ኢና ደሓን። ክትቅጽሉ ኢኹም። ንቐጽል። ቁጽሪ ክንደይ ንግበር ኣብ ሳልሳይ ደረጃ ሕቶታት? ቁጽሪ 2 ደሓን። ቁጽሪ 2። እንታይ እንዳ ክልተ ዲኹም? ኣይኮናን፣ ብዙሓት ኢና። ኣራይ። መን ኣሎ? ኣቦኻ፣ ኣዴኻ፣ ኣሕዋትካ መን ኣሎ? ኦ፣ ኣቦይ፣ ምዕባይ ሓፍተይ፣ ምንኣስ ሓፍተይ ከኣ ኣላ። በቃ፣ እሞ ንስኻ ንዓኻ እዮም ወኪሎም ዘለዉ። እዎ። ኣቦኻ እዩ ግን ዝምልሶ ዘሎ እቲ ሕቶታት መስለኒ። እዎ፣ እቲ ናይ ቦታ ባባ መሊሶ፣ እቲ ተቐዳሚቲ ግን ንፈልጣ ነይርና ኢና ደሓን። ትፈልጥዋ ነይርኩም ኢኹም። ሓራይ ንኺድ በል ናብታ ሕቶ። ኣራይ። ሶቭየታውያን ኣማኸርቲ ዝተማረኹሉ መጥቃዕቲ ህዝባዊ ግንባር ጥቐስ። ናደው እዝ ድዩ? ናደው እዝ፣ 1988። ቅኑዕ መልሲ ረኺብካ ኣለኻ። ዋው! ዮናስ። ኩልኹም ተዓዊትኩም ላሎም። ቀዳማይ 660 ዝወሰደ ኾንካ ኣለኻ። በቃ፣ ጽቡቕ። እንኳዕ ሓጎሰኩም። ስድራ እንዳመን ክንብል? ስድራ ዮሴፍ መን? ያሬድ። ዮሴፍ ያሬድ። እዋ። ኣራይ፣ ስድራ ያሬድ እንኳዕ ሓጎሰኩም። 660 ወሲድኩም ኣለኹም። ኣብ ቀጻሊ እውን ትሳተፉ ተስፋ ንገብር። እንኳዕ ሓጎሰኩም። ኣራይ፣ እሺ። ቻው። ኣራይ፣ እሺ፣ ዮሴፍ ያሬድ 660 ረኺቡ ኣሎ ማለት እዩ። ናብ ካልእ ደዋል ክንሰግር ኢና። መርሓባ፣ መልሲ ኣብ መስመር። ኣሎ። ኣሎ፣ መደብ መልሲ ኣብ መስመር ደዊልኩም ኣለኹም። መን ክብል? ሄሎ። ኣቤት። ሄሎ፣ ሄሎ፣ ሄሎ። ኣራይ፣ እታ ቴሌቪዥን ኣትሕት ኣብልያ፣ ድምፂ ብቴሌፎን ክንሰማማዕ ጽቡቅ ጌርና። ዓው ኢላ ኣላ ቲቪ። ጽቡቅ። ኣራይ፣ መን ክብል? ስመይ ሙሉ ብርሃን ይበሃል። ሙሉ ብርሃን? ሙሉ ብርሃን ፍትዊ። ሙሉ ብርሃን ፍትዊ ካበይ? ኣብ ጋሽ ባርካ። ጋሽ ባርካ ደኣ ገፊሕ እንድዩ። ካበየናይ ቦታ ጋሽ ባርካ ደኣ? ላዕላይ ጋሽ ባርካ። ላዕላይ ጋሽ? እወ። ከመይ ኣሎ ክራማትኩም? ጽቡቕ ደሓን እዩ፣ ማእከላይ። ማእከላይ? ላዕላይ ጋሽ ብዙሕ የብሉን ማይ? እወ፣ ብሕጂ ይጅምር እዩ ዘሎ። ብሕጂ ይጅምሮ፣ ድንጉይ ይብል ጋሽ ባርካስ። ሓራይ፣ ሙሉ ብርሃን ፍትዊ ካብ ላዕላይ ጋሽ። ናብ ሕቶታት ክንኣቱ፣ ቁጽሪ ክንደይ ክሕቶ? ኣራይ፣ ጽቡቕ። ቁጽሪ ክንደይ? ሕቶ ቁጽሪ ክንደይ ኣብ ቀዳማይ ደረጃ? ቁጽሪ 4። ቁጽሪ 4። ሓራይ፣ ንኺድ ናብታ ሕቶ። ካብዞም ዝስዕቡ ክፍሊ ኣካላትና ቲቢ ዘየጥቅዖ ኣየናይ እዩ? ሀ ዓጽሚ፣ ለ ሳምቡእ፣ ሐ ሓንጎል፣ መ ንኹሉ የጥቅዕ። እስከ ካብ ቀብሊ ኣካላትና ሓንጎል ምሽ? መ፣ መ። ለ፣ ሳምቡእ። መ፣ መ፣ መ ንኹሉ። መ መሊስና ኣለና፣ መ። መ፣ መ። እቲ ድምፂ ቁሩብ ኣይሕግዘንን ኣሎ። ከምዚ ድምፅኻ ልሕትት ኢሉ ይመስለኒ ሙሉብርሃን፣ ወይ ሰዓል ሒዝካ ኣሎ ወይ ገለ። እታ ቲቪ እሞ ትሕት ኣብላ ክንሰማማዕ መታን? ኣረ፣ ኣረ። ኣራይ፣ እታ ቅንዕቲ መልሲ ኣየነይቲ እያ? ምርጫ ስለ ዝኾነት። መ ኢልና ኣለና፣ ኩሎም የጥቅዑ እዮም። ንኹሎም የጥቅዑ። ቅኑዕ መልሲ፣ 110። ቅኑዕ መልሲ ረኺብካ ኣለኻ ሙሉብርሃን። ኣብ ካልኣይ ደረጃ ሕቶታት ትቕጽል ዲኻ ወይስ? እወ፣ ንቕጽል፣ ንቕጽል። ኣራይ፣ ቁጽሪ ክንደይ? 1፣ 3፣ 5፣ 6 ኣለዋ። ካብ 7፣ 8፣ 9 ክሳብ 10 ኣለዋ ሓጺሩ። ቁጽሪ 5። ቁጽሪ 5። ሓራይ፣ ንኺድ ናብታ ሕቶ። እሺ። እሺ፣ እታ ቲቪ ክተትሕታ ኣይደለኻን ኣለኻ መስለኒ ሙሉብርሃን። እታ ቲቪ ተትሒትካያ ጽቡቅ ክንሰማማዕ ስለ ንኽእል። ሓራይ፣ ሓራይ፣ ትሕት ከብላ። እወ፣ ተደይትሒትካያ ምስምማዕ ተስኢና ካብታ ውድድር እውን ከውጻካ ክእል እየ። እዚኣ ንኹሎም ክትፈልጥዋ ማለት እያ። ትሕትዋ እታ ቴሌቪዥን። ሓራይ። መቓልሕ ስለ ዝገብር ኣይንሰማማዕን ኢና ምሰንካ። ሓራይ ንኺድ። ብሰንኪ ሕጽረት ፕሮቲን ኣብ መግቢ ኣብ ህጻናት ክስዕብ ዝኽእል ዓይነት ሕማም እንታይ ይበሃል? ዓጸቦ። ዓጸቦ ኣይኮነን። ብሰንኪ ሕጽረት ፕሮቲን ኣብ መግቢ ኣብ ህጻናት ክስዕብ ዝኽእል ዓይነት ሕማም እዩ። ዓይነት ሕማም? እወ። ኣብ ህጻናት ክስዕብ። ዓጸቦ ኢልካ ኣሎ። እወ። ብሰንኪ ሕጽረት። እስከ ግዜ ሃበኒ ንእሽተይ። ኣራይ። ኣራይ። ብሰንኪ ሕጽረት። ኣለዉ ድዮም ኮይኖም ሰባት ዝሕግዙ? ሓደ ሓደ ኣለዉ እሞ ብዙሕ ኣይኮነን። ኣብ ሰራዊት እንድዩ? ኣብ ሰራዊት? እወ። እወ። ዓጸቦ ከመይ ትገብሮ እሞ? ከመይ ይገብሮ እንተ ቆልዓ ዓጸቦ? እስኪ ግለጾ ነቲ ዓጸቦ። ምስዚ ኣዳሊናዮ ዘለና መልሲ ዝመሳሰል ክኸውን ዓጸቦ ስለ ዝኾነ። ጽምኣት፣ ጽምኣት ናይ ነብሲ የስዕብ፣ ኩሉ ኣካላቱ ይምህምን ማለት እዩ። እወ። እቶም ዝሕግዙ ኣለዉ ድዮም? መብርሂ ቁሩብ ክህብሉ ዝኽእሉ? እቲ ሕማም ሽም ኣለዎ፣ መጸውዒ ሽም ኣለዎ። ስማ ኣለዋ ዶ? እወ። ኦኬ፣ ሕራይ በል እስከ። ሩጥባ በሃል እቲ። ሩጥባ? እወ፣ እወ። ሩጥባ ኸ ከመይ ትገብር? ክንደይ ሰባት ኣለኹም እሞ? ሰባት ደኣ ሓደ ሰለስተ ኢና። ሰለስተ ኢኹም። ሓደ ሰለስተ። እንዳ ምንታይ ኢኹም? እንዳ ምንታይ? ጋንታ እያ፣ ጋንታ። ጋንታ። ጽቡቕ። እዛ ጋንታ እዚኣ እሞ ንሕግዛ ኢና። እስከ ነታ መልሲ እሞ ንርኣያ። ኣራይ። እታ መልሲ ንርኣያ፣ ትርኢ ኣለኹም ቲቪ መስለኒ። እሺ። ትንበበልካ ኣላ ሕጂ ሙሉብርሃን? እወ። እንታይ ትብል ኣላ? ብሰንኪ ሕጽረት ፕሮቲን መግቢ ኣብ ህጻናት ክስዕብ ዝኽእል ዓይነት ሕማም እንታይ እዩ? እታ መልሲ? ኦ፣ ኮባርሸኮር። ክዋሸርኮር። እወ። እንዲ ትበሃል፣ ተዓጸቦ እውን ምስኡ ምትእስሳር ኣለዎ። ኣብቲ ምልክታቱ እዩ ደሓን ንኽብሪ እታ ጋንታ። እሺ። ሓሲብናዮ ኣለና እታ መልሲ። ቁኑዕ መልሲ ደሓን ሂብናካ ኣለና። የቐንየል፣ የቐንየል። ኣራይ፣ ንቐጽል ናብ፣ ሕጂ እታ ኣገባብ ናይዛ ውድድር ፈሊጥካያ ኣለኻ። 330 ኣውሒስካ ኣለኻ። ሙሉብርሃን። ኣለኻ ዶ ሙሉብርሃን? ሃሎ ሙሉብርሃን? ወፂ ይመስለኒ ሙሉብርሃን። በቃ እሞ 330 ወሲድካ ኣለኻ። ካብ ውድድር እታ መስመር እያ ቆሪፃትካ መስለኒ፣ ወይ ባዕልኻ ዓፂኻያ። ናብ ካልእ ቴሌፎን ክንሰግር ኢና። ይኣኽለኒ ኢልና ሓሊፍና ኣለና እዚኣ ማለት እዩ። ኣብ ቀዳማይ ደረጃ ሕቶታት ክንምለስ ኢና ማለት እዩ። ሓራይ ሙሉብርሃን ፍትዊ፣ 330 ክንሰደልካ ኢና። ሃሎ፣ መደብ መልሲ ኣብ መስመር። ሃሎ። መርሓባ፣ መልሲ መስመር። ናራይ ቴሌፎን፣ ቁፅሪ ቴሌፎንና 12 24 74 ደው ኢልኩም ትሳተፉ ትኽእሉ ኢኹም። ክሳብ ሕጂ መደብና ከም ንጅምር፣ ስዒድ ካብ ኣግራዕ፣ ዮናስ ካብ መንደፈራ፣ ዮሴፍ ያሬድ ካብ ኣስመራ 660 ተዓዊቱ ኣሎ። ሙሉ ብርሃን ፍትዊ ካብ ላዕላይ ጋሽ ኣብ ካልኣይ ደረጃ ምስ በጽሐ መስመር ተቋሪጾ 330 ወሲዱ ኣሎ ማለት እዩ። ቴሌፎንና 12-24-74 እዩ። ዝኸበርኩም ተኸታተልቲ መደብና፣ መልሲ ኣብ መስመር ቀዳም ድሕሪ ዜና ዓረብ፣ ከምኡ እውን ረቡዕ ድሕሪ ዜና ትግረ ይድገም። ምሳና ጽንሑ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ዝኸበርኩም ተኸታተልቲ መደብና፣ ምስ መደብ መልሲ ኣብ መስመር ኢኹም ዘለኹም። ቁጽሪ ቴሌፎን 12-24-74 እናደወልኩም ክትኣትዉ ትኽእሉ ኢኹም። ናይ ቴሌፎን ናይ ተዓዘብቲ መጺእና ኣሎ። ሃሎ፣ መርሓባ። መደብ መልሲ ኣብ መስመር። መን ክብል? ሄሎ፣ ሳሮን። መን ክብል? ሳሮን። ሳሮን። ካበይ? ካብ ኣስመራ። ካብ ኣስመራ። ሕራይ ሳሮን። ክሳዕ ሕጂ ደቂ ተባዕትዮ ጥራይ እዮም ዓብሎም ክንጸኒሖም። ሕጂ ወኪልክላ ማለት እዩ ንደቂ ኣንስትዮ። ሕራይ ንኺድ ሳሮን፣ ቁጽሪ ክንደይ ክገብረልካ ሕቶ? ክንደይ ቁጽሪ ኣለዋ እባ ንገረኒ፣ ልቺ የብልናን። ካብ 1 ክሳብ 10 ኣለዋ። 7። 7። ሕራይ። ማሕበራዊ መራኸቢታት ከመይ ትጥቀሚ ዲኺ? እወ። ብብዝሒ እንታይ ትጥቀሚ? ፌስቡክ፣ ኢሞ። ፌስቡክ እኳ ናይ ወረ እያ። ትሕክየላ ኢኻ ትውዕል። ኢሞ ከዓኒ ንበርዱሳ እውን ከምኡ እያ፣ ናይ የቐንየልና እያ። ሕራይ። እሺ። እታ ሕቶ ምስ ማሕበራዊ መራኸቢታት ዝተኣሳሰር እያ። ካብ ማሕበራዊ መራኸቢታት ማለት ሶሻል ሚድያ ሓሙሽተ ጥቀሲ። ክልተ ፌስቡክ። ጠቒስኪ ኣለኺ። ኣሃ። ኢሞ። ሜሴንጀር። ፌስቡክ ሜሴንጀር እኮ ሓደ እንድዩ። ኦኬ፣ ደሓን፣ ኢንስታግራም። ኢንስታግራም። ዩቱብ። ዩቱብ። ኣማዞን። ወይ ጉግል። ጂሜይል፣ ሶሪ፣ ጂሜይል። ኖ፣ ኖ፣ ጂሜይል ዕርያ ዳ ቁሩብ። ፌስቡክ ኢልኪ ኣለኺ። ቫይበር ከ? እዋ። ቫይበር፣ ዋትሳፕ። ቫይበር፣ ዋትሳፕ፣ ፌስቡክ፣ ዩቱብ ኢልክኒ። ኢንስታግራም። ሓሙሽተ በጺሐ ምሽ? ሓሙሽተ በጺሕኪ ዲኺ? እዋ። እዋ። ንኹለን ክትቅጥቅጥየን ትውዕሊ ትመስሊ፣ ተረር ተረር ኢልክየን እምበሪ። ንኺድ ዶ ናብታ መልሲ ንርኣያ እሞ? እሺ። ኣራይ። ፌስቡክ፣ ትዊተር፣ ኢንስታግራም፣ ስናፕቻት፣ ዋትሳፕ፣ ቫይበር፣ ዩቱብ፣ ቲክቶክ፣ ፒንተረስት፣ ሊንክድ ኢን ኣላታ መስለን፣ ሊንክድ ኢን ወዘተ። በዓል ጂሜይል፣ ያሆ፣ ናይ ሜይል እዩ እሱ ማለት እዩ። ምስ ማሕበራዊ ሚድያ፣ ኣብ ሶሻል ሚድያ ይስራዕን ይመስለኒ። ብዝኾነ፣ ቅኑዕ መልሲ ረኺብኪ ኣለኺ። 110፣ ሳሮን። ኣራይ። ከመይ? ሞባይልኪ ኣሐዲስኪ ዶ ምውጻእ ሕሸኪ ዋላ ትቕጽሊ? ክቕጽል እየ። ንቐጽል። ሕራይ። ኣብ ካልኣይ ደረጃ ሕቶታት ሓሊፍና ኣለና። ቁጽሪ ክንደይ ክገብረልኪ ሳሮን? ክንደይ ቁጽርታት ኣለዋ? ካብ 1 ኣላ፣ 3፣ ካብ 6 ከዓ ክሳብ 10። 7። 7። ኣለ 7 ዲኺ ተወሊድኪ? ኖ፣ ኖ፣ ኣይኮንኩን። ብዝሒ ህዝቢ ዓለም ክንደይ እዩ? ሕቶ ኣይኮነትን እዚኣ፣ መእተዊት እያ። 190 ገለን ቢልዮን? 190? ደሓን፣ ኣብታ ሕቶ ንኺድ፣ ኣብታ ሕቶ ንኺድ። ሕቶ ኣይኮነትን እዚኣ። ምስታ ሕቶ ምትእስሳር ስለ ዘላታ እየ። ኣብ 2050 ብዝሒ ህዝቢ ዓለም ክንደይ ክኸውን እዩ ዝብል ግምት ኣሎ? ኣብ 2050? እዋ። ሳሮን፣ ዝሕግዙ የለውን ድዮም? የለውን። ንበይንኺ ክትታኾሲ ዘለኺ? እዋ። ማየ ውፅያ። ኣብ 2019 7.7 ቢልዮን ምሽ ነይሩ? 7፣ እዋ። ነጥቢ 7 ቢልዮን። 7.7 ኣብ ክንደይ? 2019፣ ኣፕሪል 2019። ኣይኮነን። 7 ነጥቢ ክንደይ እስከ? 7.7 ቢልዮን። ሃራይ። 2050 እዩ ሕጂ ትብለኒ ዘለኻ። እዋ። ጸብጽብ ሕጂ። 20 ኣለና፣ 21 ኣለና። 30፣ 40፣ 50። ወይ። ብገምጋም ኢኺ ትኸዲ፣ ኣጆኺ። እታ ናይ ሕጂ ክንደይ ኣላ ኢልክያ? 7.7። 7.7፣ ደሓን። 7.6፣ 7.674 ቢልዮን እዩ። እወ፣ ሕጂ ናይ ዘሎ። ዘላ ማለት እዩ። ሕጂ ኣነ ናይ 2050። 2040 ከዓ? 2050፣ 50። እወ። ንኺድ። ሳሮን። ኦኬ። እንታይ እሞ ግዜ ክበኪ? 80 ሚልዮን ክኸውን ይኽእል ዶ? 80? ኖ፣ ኖ፣ ኖ። ብጣዕሚ ንሂርኪ። ናበይ ገጽኪ? መሬት መርገጺ ዘይብላ ክትተርፍ፣ ባሕርን መሬትን ኩሉ ሰብ ክኸውን? ነኪ ደኣ ኣብዚሕኪ ኣለኺ። እቲ ናይ ሕጂ እንዳነገርክንሲ ናይ 2050 ብገምጋም እኮ እዩ። 11 ቢልዮን፣ ግምት እኮ እያ 11 ኢለኪ። ቢልዮን፣ more than 11 ቢልዮን። ካብ 10 ክሳብ 11 ቢልዮን ክኸውን እዩ። ካብ 10 ክሳብ 11። እዋ። ተቐራሪብክያ ጽቡቕ እንዲኺ ዘለኺ፣ ናይ መወዳእታ ዕድል ክበኪ እየ ሕጂ። 10 ቢልዮን። በቃ? እዋ። ክውሕድ ኣይክእልን? ኣይክእልን እዩ። 10 ቢልዮን። ትግምት እንዲ ሕጂ? እዋ። እወ፣ እታ ቅንዕቲ መልሲ ሕጂ እስኺ 10 ኢልኪ፣ እታ ቅንዕቲ መልሲ እሞ ንርኣያ። እታ ቅንዕቲ መልሲ 9 ቢልዮን እያ። እቲ ሕጂ ዘሎ 7.6 ቢልዮን እዩ። 10 ኢልኪ ኣለኺ፣ 9 ቢልዮን ንብል ኣለና፣ 2050። እንታይ ይፍለጥ፣ 10 እውን ክበጽሕ ይኽእል እዩ። እወ፣ ግን ዓለም ለኻዊ ግን ንሳ እያ ትብል፣ 10 ቢልዮን እያ ትብል። ዓለም ለኻዊ ኸኣ? እወ። በሊ ከይትካትዕና ወይ ከኣ ብገለ ኣብ ጸገም ከይንኣቱ፣ 9 ቢልዮን እዩ ዝብል እቲ ሓበሬታ ዝረኸብናዮ። እቲ ዓለም ለኻዊ ካበይ ረኺብክዮ? ኣብ ዊኪፔድያ። ኣብ ዊኪፔድያ። እወ። ስለዚ ረቲዕኪ ክትኮኒ ትኽእሊ ኢኺ። ቅኑዕ መልሲ ክሓስበልኪ እየ። እሺ። ሓራይ ሳሮን። ትቕጽሊ ዶ? ኣኽለኪ። 330 ኣለኺ። ኣብዚኣ እሺ። ክቕጽል እየ። ምዝላቕ ድዩ ምሓሸኪ? 300፣ ኣብዚኣ ተተጋጊኺ 110 ጥራይ ክትረኽቢ። ኖ፣ ሎም መዓልቲ እንደ ረኺበያ እዛ ዕድል። ሶ፣ በቃ። ተጠቀመላ ኣለኒ። ተጠቐመላ። ንዓራይ፣ ንኺድ ሳሮን። ሳልሳይ ደረጃ። እሺ። ብዘይካ 7። ቁጽሪ 2 ኩለን ኣለዋ። 7። 7። ኣራይ 7። ኣብዚ እዋን እዚ፣ ኣብ ሕቶ ንኺድ። እሺ። ኣብዚ እዋን እዚ ኣብ ዓለም ዝሃብተመ በዓል ጸጋ መን ይበሃል? መስራቲ ናይ፣ ወናኒ። ወናኒ ኣማዞን እዩ። እወ። ኣራይ፣ ጽቡቕ ኣለኺ እኮ። እዋይ፣ ስሙ እንዳጠፍኣትኒ። እሞ እቲ ኣማዞን ኣምጺኽያ ኣለኺ፣ ኣጆኺ። ቢዞን፣ ጀፍ ቢዞን፣ ጀፍ ቢዞን። ጀፍ ቢዞስ። እወ። መስራቲ ኩባንያ ናይ ኣማዞን። እወ። ክንደይ ይኸውን ሃብቱ? ኣብዚ ሕጂ እዋን? ብገምጋም። ብገምጋም? ወይ ሳሮን። 280.55፣ 5220 ቢልዮን 2019 ነይሩ። እወ። ዋ። እዚ ኸስ ኣብዚ ባንክታቱ ኩሉ ትፈልጢ ኢኺ፣ እዚ ቡክ ናቱ ገናጺልኪ። ዋ። ሰባብ፣ ኣብ መወዳእታስ ሓያል ረኺብና ሎም መዓልቲ። ሳሮን፣ እንታይ ኢኺ ተማሃሪት? መምህር። መምህር፣ ኦ፣ ናይ ብሓቂ ኣብነታዊት መምህር። መምህር ተኾንኪ ደኣ እሞ መን ክኽእለኪ? ኣበይ ኢኺ ትምህሪ? መዋእለ ህጻናት እየ ዝምህር፣ ኣካውንታንት እየ ግን ወዲኤ ትምህርቲ። ትምህርቲ ኣካውንታንት ወዲእኪ። ብጣዕሚ ጽቡቕ ሓፈሻዊ ፍልጠት ኣለኪ። 660 ቅኑዕ መልሲ ረኺብኪ ኣለኺ መምህር ሳሮን። Thank you. እንታይ ደኣ እታ ታይትል ገዲፍክያ እሞ? መምህር እኮ እቲ ዝዓበየ ማዕርግ እኮ እዩ። መምህር ሳሮን ክትብልና ነይርኪ። ክንዲ ሳሮን ኢልና ንዝንጽለክንሲ መምህር ሳሮን ከመይ ውዒልክን ገለ ከኣ ምበልና ነይርና ነቲ ግቡእ ማለት እዩ። Thank you. ጄፍ ቤዞስ መስራቲ ኩባንያ ኣማዞን እዩ። ጠቕላላ ሃብቱ ድማ ሕጂ ዘሎ 211 ቢልዮን ዶላር እዩ። ይሃብናን ይሃበናን ይሃበካ ዘብል እዩ። ማሻኣላ። መምህር ሳሮን እሞ እንኳዕ ሓጎሰኪ፣ 660 ተዓዊትኪ ኣለኺ፣ የቐንየልና። ኣራይ እሺ፣ ግዜና እውን ኣብ ምኻድ እዩ። ናይ መወዳእታ ቴሌፎን እያ ትመስል እዚኣ መስለኒ። መልሲ ኣብ መስመር መን ክብል? ሄሎ። መርሓባ፣ መን ክብል? ዮሳን ፍጹም ይበሃል። ድምፂ ሓግዝኒ ቁሩብ። ዮሳን ፍጹም። ዮሳን? እወ፣ ዮሳን ፍጹም። ዮሳን ፍጹም። ስፒከር ከፊትኪ ክትዛረብኒ ዘለኻ መስለኒ ዮሳን። ሕራይ፣ ሕጂ ኸ? ሕጂ ጽቡቕ፣ ሕጂ ንጹር። እወ። እወ፣ ጽቡቕ። ናይ ብሓባር ኣለኹም ማለት እዩ። ክተስምዕዮም ኢልኪ ከፊትክዮ እቲ ስፒከር ምሽ? እወ። ሓራይ እሞ የሳን ካበይ ትድውል ኣለኺ? ካብ ገጀረት ኣስመራ። ገጀረት ኣስመራ። ሎሚ ገጀረትን ጎዳይፍን ደሓን ኣለኹም ዶ ሓቀይ? እወ፣ ደሓን ኢና፣ ጽቡቕ ኣለና። ጽቡቕ፣ ጽቡቕ። እሞ ንኺድ ናብ ቀዳማይ ደረጃ ሕቶታት። ዮሳን፣ ተምሃሪት? ተምሃሪት ዲኺ? እወ፣ ተምሃሪት። ክንደይ ክፍሊ? ሓምሻይ ዓመት ኮሌጅ። ኦ፣ ሓምሻይ ዓመት ኮሌጅ። ብምንታይ ማለት እዩ እቲ ትምህርቲ? ፋርማሲ። ኣቤት? ፋርማሲ። ፋርማሲ። ጽቡቕ። እሞ ክንረኽበኪ ኢና ኣብ ፋርማሲ ሓደ መዓልቲ ማለት እዩ፣ ዮሳን። እወ፣ እወ። ኣራይ፣ ጽቡቕ። እሞ ንቐጽል ናብ ሕቶታት። ካብ ቁጽሪ 1 ክሳብ 10 ኣለዋኺ ነጻ። ቁጽሪ 7። ቁጽሪ 7፣ ሓራይ፣ ዮሳን። ከመይ ኢኺ ናይ ከተማታት ታሪኽ ገለ? ወይ፣ ብዙሕ ኣይኮንኩን ኣብኢታት። ብዙሕ ኣይኮንክን? ይፍትን ግን። እሞ እታ ሕቶ ዶ ክንሪኣ? ሓደ። ኣራይ፣ እሺ። ኣብታ ሕቶ ንኺድ። ኮንስታንቲኖፐል ናይ ሓንቲ ሃገር ርእሰ ከተማ ዝነበረት እያ። ድሕሪ 1930 ግን ስማ ተቐይሩ። ኣብዚ እዋን እዚ እንታይ ትበሃል ኣላ? ኢስታንቡል። ኢስታንቡል። ቅኑዕ መልሲ፣ ቅኑዕ መልሲ ዮሳን። ኣራይ፣ ፋርማሲስት ዮሳን ፍጹም። ከመይ፣ 110 ኣውሒስኪ ኣለኺ፣ ትቕጽሊ ዲኺ? እወ፣ ክቕጽል እየ። ኣለዉ ድዮም ሓገዝቲ ዋላ በይንኺ? ኣለዉ። ኣራይ፣ መምህር ሳሮን እውን ርኢኽያ፣ 660 እያ ወሲዳ። እወ። እሞ ንቐጽል? እወ፣ ንቐጽል። ኣራይ፣ ኢስታንቡል እያ፣ ኢስታንቡል። ናብ ካልኣይ ደረጃ ሕቶታት ሰጊርና ኣለና። 1፣ 3፣ 6፣ 8 ክሳብ 10 ኣለዋ። ቁጽሪ 9። ቁጽሪ 9። ኣራይ፣ ቁጽሪ 9። ከምዘን ናይ ብሉጻት ተምሃሮ ገለ ሽልማት ወሲድኪ ትፈልጢ ዶ? እወ። ኣብ እንታይ ዓይነት? ኣብ ናይ ሃማደአ ማትሪክ ገለ። ናይ ሃማደአ። እንታይ ትበሃል? ሽምሲ ነበሮን መስለኒ። ኣብ ኮሎ ጥራይ ብልጫ ሂቦም። እወ፣ እወ። ሓራይ፣ ንኺድ እሞ፣ ዮሳን፣ ናብታ ሕቶ ንኺድ። ሓደ። ኣብ ዞባ ደቡብ ንብሉጻት ተምሃሮ ሻምናይ ክፍሊ ዝወሃብ ሽልማት እንታይ ተባሂሉ ይጽዋዕ? ሻሎት? ና፣ ሻሎት ኣብ ካልእ ዞባ እያ። ናይ ዞባ ደቡብ እየ ዝሓተኪ ዘለኹ። ዒንዳማሶን። ዒንዳማሶን። ቅኑዕ መልሲ ረኺብኪ። ዒንዳማሶ። ዒንዳማሶ፣ እቲ ዞባዊ ሽልማት ዒንዳማሶ እዩ ዝበሃል። ኣብ ዞባ ደቡብ ዝወሃብ እዩ። ኣራ ዮሳን፣ ዒንዳማሶ እንታይ ማለት ኮን ትኸውን? ትርጉማ ትፈልጥያ ዶ? ኣይፈልጣን። ኣይትፈልጥያን? እወ። ዒንዳማሶ ብቋንቋ ሳሆ ኮይኑ እወ። መንእሰይ ማለት እዩ። ሻሎት ምሽ ትብልኒ ጸኒሕኪ? ሻሎት ሕጂ እወ፣ እወ። ሻሎት ብምንታይ ቋንቋ እያ? ኣብ ኤርትራ፣ ብኤርትራዊ ቋንቋ ብብሊን። እወ። ብብሊን ሻሎት፣ እወ። ብቋንቋ ሳሆ ድማ ዒንዳማሶ ማለት መንእሰይ። መንእሰይ ማለት እዩ። ሕጂ። እሞ ከመይ ትቕጽሊ ዶ? 330? እወ፣ ንቐጽል። ዮሳን፣ ሓራይ። ኣበየናይ ፋርማሲ ኢኺ ትሰርሒ? ተመዲብኪ ትሰርሒ ኣለኺ ዲኺ ዋላ ገና ኣብ ኖ፣ ኖ፣ ትምህርቲ ኢኺ? ብሕጂ። ብሕጂ። ብሕጂ ትምህርቲ። ንቐጽል፣ ናይ መወዳእታ ደዋሊት ኢኺ፣ ናይ መወዳእታ ሕቶ ሳልሳይ ደረጃ፣ 330 ኣውሒስኪ ኣለኺ። ሕጂ። ካብዛ ዘለኽያ እንተ ደኣ ኣንሳሒብኪ፣ 330 ትረኽቢ። ተተጋጊኺ 110 ኢኺ ክትረኽቢ። ሓን ኣምላኽ ፈልጥ። ኣነስ ምመኸርኩኺ ኣይትእተውያ ምበልኩኺ ነይረ። ኣይትእተውያ ትብለኒ? እወ። ደሓን። ክንከይድ ምሽ? ንኺድ ደሓን። ንኺድ፣ ሓራይ ንዕናይ፣ እወ። ሓራይ። ቁጽሪ 9። ቁጽሪ 9። ከይብርትዓኪ ኢለ እየ እቲ ሕቶታት። እንታይ ደሓን። ሓራይ። ንኺድ በል ናብታ ሕቶ፣ ናይ መወዳእታ ሕቶ እያ። ዝነውሐ ገማግም ባሕሪ ወይ ውቅያኖስ ዘለዋ ሃገር ጥቀሲ። ቺለ። ቺለ? ኣይኮነትን? ኣይኮነትን። ኣጆኺ። ኢንሳይክሎፔድያ ድያ ትፍተሽ ድያ ዘላ? ዊኪፔድያስ የብልና ኣጋጣሚ። እሂ ደኣ። ላፕቶፕ ገለ ኣይሓዝና፣ ቻርጅ ወዲኤ። ሓራይ ጽቡቕ። እሞ እንታይ ንግበር? ግብጺ ኸ? ኖ፣ ኣይኮነትን። ቺለ፣ ግብጺ። ቁሩብ ይሓግዘኒ። ኣንፈት። ኣንፈት፣ መልሲ ምንጋር እያ ኣንፈት ተኾይኑ። እቲ ስፍሓት ጥራይ ክነግረኪ። 243,042 ኪሎ ሜትር እዩ። ከባቢ ልዕሊ፣ ማለት 243,000 ኪሎ ሜትር እዩ እቲ ገማግም ባሕሪ ወይ ናይቲ ውቅያኖስ ማለት እዩ። ዝነውሐ ገማግም ባሕሪ ወይ ውቅያኖስ ዘለዋ ሃገር እንድያ። 243,000 ከ ኢለኪ ኣለኹ። እንታይ ንግበር? ግዜ ትኸይድ ኣላ። ሶማልያ ኸ? ካብ ኣፍሪቃ ውፅእ እስኪ። ካብ ኣፍሪቃ ውፅእ። ህንዲ ኸ? ህንዲ። ኤስያ ኸድኪ። ህንዲ ክንደይ በፂሕኪ? ኣርባዕተ ሓሙሽተ። ናይ መወዳእታ ዕድል ክበኪ እየ፣ ሓሲብኪ ክትምልስላ። ግዜ ኸዓ 10 ሰከንድ ጥራይ ክበኪ። ኣርባዕተ ስለ ዝገበርኪ፣ በዛ 10 ሰከንድ ተመሊስኪያ፣ ጽቡቕ ተደይ ኮይኑ፣ 110 ሒዝኪ ትፍለይና ኢኺ ማለት እዩ። ዮሳን፣ 10 ሰከንድ፣ ንኺድ። ቻይና ኸ? ናይ መወዳእታ። ናይ መወዳእታ። ብራዚል፣ ቦይ ብራዚል። ዓለም ኩለን ዲኺ ዳ በፂሕክየን? ኩሉ በፂሕክዮ እሞ፣ ኣጋጣሚ ኸዓ ኣብ ማእከል ድያ ተወታሽም? ሶማል ኣይገደፍኪ፣ ግብፂ ገደፍኪ፣ ቻይና ኩለን ገደፍኪ። በፂሐ። ግዜ ኣኺላ፣ እታ ቅንዕቲ መልሲ ካናዳ እያ። ሓራይ ዮሳን፣ ሓራይ። ዮሳን ፍጹም የመስግነኪ ካብ ኣስመራ፣ የቐንየልና። ዝኸበርኩም ተኸታተልቲ መደብና፣ መደብ መልሲ ኣብ መስመር ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናይ ንኹልና። ሰላም። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?